ኤርትራዊ ኣወል ስዒድ ዝተኣለየትን ዝተደርሰትን ፊልም ኣፍሮ ዝሓለፈ ሰሙን ኣብ ኣዳራሽ ጁንየር ክለብ ናይ ምስትምቓር መደብ ተኻይዱላ ነይሩ። ጋዜጠኛ ኣርሴማ ሙሉጌታ ነቲ መደብ ተኸታቲላቶ ነይራ። ንምሉእ ምክታሉ ናብኡ ከስግረኩም። ፊልም ኣፍሮ ቅድሚ ምስርሓ ኣዝማሪኖ ዘርእስታ ፊልም ናብ ህዝቢ ተዘርጊሓ ዓቢ ኣድናቖት ኣትሪፋ ነበረት። ብፍላይ ድማ ኣብ ህዝቢ ኣባሻውል። በዚ ድማ ፊልም ኣፍሮ ብምትብባዕ ናይቶም ከባቢ ክትዓቢ ተደልዩ። እዚ ሓሳብ ኣብ ኣእምሮ ደራሲ እውን ዝጸንሐ'ዩ ነይሩ። ዘዕበየና ፊልምታት ህንዲ ከም በዓል ኣሚት፣ ኣብ ናይ ሆሊውድ እውን ከም በዓል ራምቦ ዝኣመሰሉ ጀጋኑ ማለት ሄሮስ ዝርከብዎም መሳጢ ዛንታ ኣለዎም። ንሕና እውን ናትና ሄሮ ወይ ድማ ጅግና ክንፈጥር ኣለና ዝብል ትልሚ ዝነበሮ ደራሲ ኣወል ሕልሙ ንኽትግብር ኣንቀደ። መበገሲ ሓሳብ ፊልም ኣፍሮ እምበኣር ከምዚ ይመስል። ሻውል ክትፈርስ፣ ባህሪ ክነጽፍ ሓደ እዩ ትርጉሙ ንዓይ። ንበአ ድማ። ንኹልና። ኣብ ኣዳራሽ ሃማመተ ክልተ ሰሙናዊ ዝካየድ ስነ-ጥበባዊ ምስትምቓር ከም ዘሎ ዝፍለጥ እዩ። ብሓሙስ 17 ነሓሰ 2017 ኣብ ዝተኻየደ ናይ ምስትምቓር መድረኽ እምበኣር፣ ኣብ ፊልም ኣፍሮ ዘተኮረ እዩ ነይሩ። ደራስን ዳይሬክተርን ናይዛ ፊልም ኣወል ስዒድ ኣብቲ ኣጋጣሚ ተረኺቡ ብዛዕባ እታ ፍርያት ዝምልከት ሓጺር መግለጽን መልሲ ንሕቶታት ተሳተፍትን ሂቡ ነይሩ። ብመጀመርታ እምበኣር ኣብ ድርሰት ዛንታ ዝነበረ መረጻ ቦታ፣ ግዜን መበገሲ ዛንታን ዝገልጽ ሕጽር ዝበለ መብርሂ ሂቡ። ኣብቲ ናይ ኣጸሓሕፋ ስታይል ወይ ኣነ ዝጥቀመሉ፣ መጀመርታ ዛንታ እዩ። እቲ ብዛዕባ እንታይ ኢኻ ክትጸዊ ደሊኻ ወይ ክትዛረብ ደሊኻ ዝበልኩኹም እዩ እቲ መበገሲ። ደሓር ግዜ ዝብል ኣሎ። ነየናይ ግዜ ካራክተር ኢኻ ተቕውም ዘለኻ? ኩሉ ሻዕ ኣነ ዳርጋ ንቕድሚት ኣይኮንኩን፣ ብድሕሪት እናሓሰብኩ ናይ ምጽሓፍ ባህሪ ኣለኒ። ምኽንያቱ መብዛሕትና፣ ኩሉ ንሰርሖ ታሪኽ ብድሕሪት እናተሓንገጠና ይኸይድ ከም ዘሎ እናተረደኣኒ ይዓብየ። ዕዳ ኣለና ማለት እየ። መዓት ጀጋኑ ብድሕሪት እናገደፍናዮም ንኸይድ እሞ ደይጸሓፈሎም ከኣ ስጋዕ ሕጂ ደይጸሓፍናሎም። ደሓር እቲ እዋን ምስ ሓለፈ ብኻ ጽሒፈሉ ነይረ፣ ብኻ ከሎ ኢንተርቪው ኣግቢረዮ ነይረ፣ ገለ ዝብሉ ብኻታት በዚሖም በዚ ሕቖ። ስለዚ ኣነ ብዓቕመይ እቲ ግዜ ኣብ ሲሳታት ገለ ክበሃል ስለ ዝሰምዕ እነበርኩ፣ ከም መንጠሪ ተጠቐምኩላ ጥራይ ምፍራስ ኣባሻውል ትብል ነይራ። ካልእ ግን ልቢ ወለዳዊ እዩ። ሳልሳይ እቲ ቦታ ዝበሃል ዘሎ ማለት እዩ። ቦታ ከዓ እዚ ንጠቕሶ ዘለና ኣባሻውል ክኸውን ዝመረጽኩሉ ምኽንያት፣ ኤርትራ እንተልካስ፣ እቲ መጀመርታ ንብሎ፣ ንሕና ኣብ ክንድዚ ዓመተ ምህረት ከምዚ ኢልና ተበጊስና፣ ሎሚ ኣብቲ ዝለዓለ ጠርዚ በጺሕና ንብለሉ ምዕራፍ ኣይኮነን። ኢደ ኢድካ እናበለ ዝኸይድ ዘሎ ሶሳይቲ እዩ። ስለዚ እቲ ሶሻል ቦንድ ናትና ብጉሉሕ ዝረኣየሉ ቦታ ሻውላት ኮይኑ ስለ ዝረኸብክዎ፣ ከም ሰቲን ንዕኡ ተጠቒመ ማለት እዩ። እንድሕር ክንውክሎ ደሊና ሽዑ ምስ ሃገር ይመሳሰል፣ ምስቲ ናይ ምንባርና ወይ ናይ ምትሕግጋዝና ወይ ስነ ምግባርና ወይ ባህልና ማለት እዩ። ብዓቕሙስ ዓቂብዎ ዘሎ ሰፈር እሱ ኮይኑ ስለ ዝረኸብክዎ ናብኡ ግዒዘ። ፊልም ኣፍሮ ንድሕሪት ልዕሊ 40 ዓመታት ተመሊሳ፣ ኣብ ግዜ መግዛእቲ ኢትዮጵያ ኣብ ዝነበረ ኩነታት 1967 እያ ተሰሪሓ። ኣብዚ ዝጠቐስናዮ ግዜ ዘሎ ገፊሕ ናይ ዓመታት ጋግ ከምጽኦ ዝኽእል ምቅይያር ናይ ሰባትን ኣቃውማ ቦታን ንኹልና ርዱእ እዩ። እዚ እምበኣር ንሰራሕቲ ፊልም ዕሙቕ ዝበለ መጽናዕትን ብዙሕ ጥንቃቐን ዝጠልብ እዩ ነይሩ። ከምዚ ዝበልኩኹም እቲ ናይ 1967 እዋን ምምራጸይ ምኽንያት፣ ኩልና ብኣንበብቲ ዘበልና ወይ ኣስተማቐርቲ ንርድኦ ሓደ ነገር ኣሎ። ኣብ 60s እታ መንጠሪት ኢለ ወይ መበገሲት ኢለ ለዓልክዋ ሓንቲ ምፍራስ ኣባሻውል እያ፣ ካልእ ልቢ ወለዳዊ ክኸውን። እቲኣ ምብጋስ ካብ 60s፣ 67 ዝበሃል እዋናት ብዙሕ መጽናዕቲ ጌርናሉ፣ ምስቲ ምፍራስ ናይ ኣባሻውል፣ እቲ ሽዑ ዝነበረ መንእሰይ እንታይ ዓይነት ሪኣክሽን የርኢ ነይሩ፣ ስጋብ ኣብ እግሪ ዶዘር ምድቃስ ዝነበረሉ እዋን ነይሩ፣ ንዓና ረጊጽኩም ሕለፉ፣ ገዛውትና ከተፍርስዎ ዝብል ነይሩ። እዚ ዲቴይል ኣትየ ከምዚ ሎሚ ነዕልለሉ ዘለና ሕጂ ንጸሓፍቲ ታሪኽ ዝግደፍ እኳ እንተኾነ፣ ነቶም ደረስቲ ወይ ገጠምቲ ወይ ኣብ ኢንተርተይንመንት ንነጥፍ ዘበልና ሰባት ግን መበገሲ እሞ ንግበሮ ንዑ ነቲ ጅግንነት ዝበሃል ተፈጺሙ ንብሎ ዘለና። እቲ ምቕጻሉ ነቶም ሰነድቱ እንድዩ ዝምልከት። ንሕና ኣነ ልቢ ወለድ ኢለ ወይ ሓደ ፊክሽን ኢለ ዝሓስቦ ካበይ ነቒሉ ወይ ነየናይ ሕብረተሰብ የንጸባርቕ ኣሎ ወይ ንመን እዩ ክውክል ደልዩ ድብል ኣሎ። ኣንሕና ነታ 67 ከነበግስ ከለና ፍጹም እባ ሳምሶም ተወልደ እኳ ይሪኦ ኣለኹ። ሳምሶም ተወልደ ካብቶም ቀንዲ ሕጂ ከመስግኖም ደለኒ፣ ምኽንያቱ ሽዑ ኣብቲ ንጥቀመሉ ዝነበርና ናይ ሪሰርች ሜቶዶሎጂ ብዙሕ ንጥፈት ካብ ዝገበሩ እዩ ሳምሶም ተወልደ። ደሓር እቲኣ ተድሊ ጥራይ ክንወስዳ ፈቲንና፣ ምኽንያቱ ኣብ ሻውላት ክንኣቱ ከለና ኣብቲ ፕሪ ፕሮዳክሽን ለቨል ኣብኡ እንታይ ከጋጥመና ምዃኑ ኣነን ተኽለ ዓስብን ጥዑይ ጌርና ንፈልጥ ኔርና። እዚ ንብሎ ዘለና ምቅያር ናይ ቦታታት ናይ ታቤላ ብዓንዲ ርእሱ እውን ኣሎ። እቲ ድሽ ብላዕሊ ብድሮን ክትስእሎ ይትኽእል፣ ብዝኾነ ክሬን ክትድይቦ ይትኽእል፣ ብፖል ኣይሰኣልን እዩ። ምኽንያቱ ኣባሻውል ትብል እንድሕር ኣለኻ ኾንካ ሓደ መእተዊ ጀነራል ሾት ክትወስድ ኣለካ። እቲ ሾት ክውሰድ ኣይከኣልን እዩ። ሎጂክ ኮፍ ኢልና እንድሕር ክንዘራረብ ኮይንና ኢላ ሶፍትዌር ተዘይሃልዩካ ነቲ ብላዕሊ ዘሎ ደውፅእ ወይ ድሽፍን። ንሕና ግን ኣይነበረናን። ከምቲ ህዝቢ ኣባሻውል ዝነብሮ ተደጋጊፉ ተሓጋጊዙ ነታ ድኽነቱ ሃፍቲ ምሲሉ ነታ ስእነቱ ብፍልጠት ተኪኡ ክነብሮ ዝደሊ ከምኡ ኢና ኣነን ተኽለ ዓስብን ተለሓሒምና ነቲ ኣብ ላዕሊ ዘሎ ድሻት ልሒምና እንታይ ጌርና ኣሊናዮ ከምቲ ናበራ ናይቲ ሕብረተሰብ ጌርና ኢና ሓሊፍናዮ። ብሜላ እየ ድብለኩም ዘለኹ ማለተይ፣ እቲ ናበራስ ብሜላ፣ ንሕና ኸዓ ንምስኣል ብሜላ ተጠቒምና ኢና ወፂናሉ ነቲ ኣብኡ ነበረ ቻለንጅ። ስለዚ ክነግረኩም እዩ ተኽለ ደሓር ምናልባሽ ድሽ ከምዚ ኢሉ ጠጠው ኢሉ ሲ ብላዕሊ ኾንካ ክትስእሎ ከለኻ ኩሉ እቲ ሸሓኒ ጽምብላሊዕ እዩ ድመስል ብሃየር ኣንግል እንድሕር ርኢኻዮ። ስለዚ እንታይ ክንገብሮ ነይሩና? እዚ ከምዚ ኢሉ ዝጥምት ዘሎ በዚ ሳይዱ ክንስእሎ ነይሩና፣ ስያፍ ክኸውን እሞ ሕንጻጽ ናይቲ ዚንጎ ክመስል ምእንቲ። እዚኣ ንባዕላስ ክንደይ ግዜ ወሲዳ ትኸውን? እቶም ፊልም ሜከርስ ትፈልጥዋ ኢኹም። እታ መበገሲት ድበልናያ ናይ 67 መበገሲተይ ግን ነቲ ጸዋዪ ወይ ኣዘንታዊ ዝበሃል ዘሎ ሰብሲ ካብ ታሪኹ ክነቅል ከም ዘለዎ ንምንጋር ደኣ እምበር፣ እንዳ ነገደ ዝበሃሉ ኣባሻውል ነይሮም፣ እንዳ ኩስቶ ዝበሃሉ ሻፍሻፎ ሒዞም ነይሮም። ኣነ ሪፖርተር ኣይኮንኩን፣ ንኸምኡ ኢለ ኣይኮንኩን ጽሒፈ ኣፍሮ። ኣይሰማም፣ ጸሓይ ውልቃዊት ሞዞ ናይ ኣቦይ ዝግያ፣ ምስኡ ተረዳዳእ። መሰይ ተዕርፍ ዲኻ ሎ? ዕረፍቲ ደኣ ኣበይ ተረኺቡ? ካብዚ ንላዕሊ? ኣይትጎጽጉጸና እንዶ ሻለቃ ሽኮር በጫዕ ክብለና። ኣብ 2011 ዝፈረየት ፊልም ኣፍሮ ብህዝቢ ተፈታውነታ ኣዝዩ ዓቢ ከም ምዃኑ፣ ገለ ሰባት ኣብ መዓልታዊ ህይወቶም ከይተረፈ ኣብታ ፊልም ብዘለዉ ዝርርብ እናተጠቀሙ ክጫረቑ ትዕዘብ። ኣብ ኣፍሮ በቶም መንእሰያት ዝዝውተር ናይ ደቂ ሹቕ ኣበሃህላታት ግን ነቲ ግዜ ዝውክል ድዩ? ሓደ ካብ ተሳተፍቲ ዘቕረቦ ሕቶ እዩ ነይሩ። ብዝኾነ በተን ቋንቋ ክጅምረልካ እቲኣ ክህርባኤን ከጀልዋኻኤን ድብል። እቲ ቋንቋ ዓረብኛ እዩ። እታ ኤርያ ኸዓ ኣለዉ ደቂ ኣባሻውል ዓበይቲ እውን ኣለዉ። ካብ እንዳ ኣለም መሓረና ንማይ ኣባሻውል ትወስድ ጽርግያ፣ እቲኣ ጎደና ብምሉኣ ስከት በቐሪብ እያ ትበሃል ነይራ። ስከት በቐሪብ ማለት እንዳ በቐሪብ ዝበሃል እዩ ነይሩ እቲ ኤርያ። ጀበል እዮም ነይሮሞ። ስለዚ ከጀልወካን ክህርብን ማለት ዓረብ እንተለሓኾ ናይ ከባቢኡ ደኣ እምበር ካብ ድኾነ ቱርካዊ ቴሌቪዥን ደምጻእክዎ ኣይነበረን። ቀጠቅጥ ኣላፊና ድራር ዕለታ እናኸተተት ኣብ ግራጭ እተዉ ኢሎም ንሻውል ደዘርኣ ተለሶማ ሓዲሮም። ልዋም ተመንያ ቀም ዘበለት ነብሲ ኣብ ምድረ በዳ ክትበራበር ዕድም ኣብላ ኣለኹም። ስለምንታይ ኢኻ ኣብ እትጽሕፎም ጠባያት ወትሩ ቅኑዓት፣ ተደናገጽቲ፣ ለውሃት ዘለዎም ገጸ ባህርያት እተልብሶም ዝብል ሕቶ እውን ደራሲ ብኸምዚ ዝስዕብ ገሊጽዎ ኣሎ። ቀዲምካ ትሪኣ መንነትካ እያ፣ እስኻነትካ ትረኽቦ ደኡ፣ ሕብርኻ ኣሎ ደኡ፣ ኣከዳድናኻ ዶ ኣሎ፣ ስነ ምግባርካ ኣሎ ደኡ። ከምዚ ቆልዓ ከለኻ ወዲ 6 ዓመት፣ ወዲ 5 ዓመት መማህርትኻ ዝነበረ ድሕሪ 30 ዓመት መጽእ እሞ ናይ ቀደም ብቆልዑትና ስእሊ ረኣያ ተይሉካ ዋላ 50 ሰብ ሃሉ ብስነ ፍጥረት ባዕልኻ ብነብስኻስ ቀልጢፍካ ነብስኻ ኢኻ ትደሊ። ባህርና እዩ እዚ ናይ ሰብ። ቀልጢፈስ ንነብሰይ እየ ዝደልያ። ስለዚ ኣብ ሲነማና ወይ ኣብ ፊልም ናትና ከዓኒ እቲ ኣውድያንስ ናትና ውልዕ ምስ ኣበላ ነታ ፊልምስ ቀልጢፉ መንነቱ እዩ ዝደሊ። ይኑርልን ለገብራችን በኃይለ ሥላሴ ሁለተኛ ንጉሳችን። እወ፣ ግበሩ እስከ ሕጂ። ይኑርልን ለገብራችን። ይኑርልን የገብራችን። ሓደ ካብ ተሳተፍቲ እውን ኣብታ ፊልም ዘሎ ታሪኻዊ ፍጻመ ዝገልጽ ትሕዝቶ ብልክዕ ከም ዘይኮነ፣ እቲ ዛንታ ጌጋ ምዃኑ እዩ ገሊጹ። እሳ እታ ብፍላይ እታ ናይ ምትኳስ ትበሃል፣ ከም ፍጻሜ ኣብ ከባቢ ሓዝሓዝ ኣጋጢማ እያ። ጠያይት ተኩሶም እዮም። ነየናይ እዋን እያ፣ ነየነይቲ ሞመንት እያ ትገልጽ? ካልእ ሕቶ እዩ። ኣብ ልበይ ግን ነቶም ደድልዩኒ፣ ኣነ ኢቨንትስ እየ ዝጽሕፍ ነይረ፣ which is ኣንተወይ ኣብ መእተውየይ እውን ተዛሪበ ነይረ። ታሪኻዊ ልቢ ወለድ ወላ ንበል፣ እተን ገለ ገለ ኢቨንትስ ዘልዓልክወን ግን ኣለዋ። ኣብ ሓዝሓዝ ስዋ ክሰትዩ ውዒሎም፣ ኣውቶቡስ ሰታዮ ጠጠው ደበሉሉ እዋን፣ ብመጽናዕቲ ብዙሕ ተኣሽሙ ነይሩ። ኣብኡ ጥይት ተኩሶም እንታይ ሓደጋ ኣጋጢሙ ካልእ እንድዩ። እታ ምትኳስ ግን ኣነ ከም ኣወል ስዒድ፣ ከም ሓንቲ ዘይትግበር ናይ ሓደ ፍሉይ ጅግና ገይረ ድቆርጾ ኣብ ርእሰይ፣ ከምኡ ገይረ ስለ ዝወሰድክዋ፣ ምስ ተኮሱ እናወጹ እንከለዉ ሓደጋ ኣጋጢምዎም ክልተ ተሰዊኦም እዮም። I know። እቶም ስውኣት ግን ከተስኦም ደልየ ኣነ፣ ምኽንያቱ ኣብ ልበይ ህልዋት ገይረ ስለ ዝወሰድክዎም። ማለት ኣብቲ ማእከልስ ተተኩሱ እዩ ብርግጽ። ምስ ተኮሱ ሓደጋ እኳ ኣጋጢምዎም እንተኾነ፣ እንተዘየጋጥሞም ነይሩኸ ኣበይ ምሃለዉ ኢለ ስለ ዝሓልም፣ ነቲ ሕልመይ ደኣ ከሳሲ ፈቲነ እምበር፣ ኣብ ታሪኽ ከምዚ ክጨባብጥ ወይ ፍሪክሽን ክፈጥር ኢለ ኣይኮንኩን። ኪድ ግዳ መልቀስ ወዲ ነገደ ከየምልጠካ። ጥንታውያን ግብጻውያን ድሙ እንተሞይታቶም ጨጉሪ ዓይኖም ብምልጻይ ይሓዝኑላ ነይሮም። ንስኻ እንተሞትካ ኸኣ ጨጉሪ ዓይነይ ክላጽየልካ እየ። ካብ ድሙ ስለ ዘይትፍለ እምበር ወዲ ነገደስ ኣይመውትን እዩ። ዝያዳ ብወዲ ነገደ እትፍለጥ ፊልም ኣፍሮ ኣርእስታ ምስ ምንታይ ዝተኣሳሰረ እዩ? ኣርእስቲ ናይ እዚኣ ሓፍተይ ሓቲታትኒ ነይራ። ኣፍሮ ድበልኩማስ ንምንታይ ወዲ ነገደ ደይትብልዋ? ኣፍሮ ንጨጉሪ ኣይኮንኩን ኣፍሮ ኢለዮ። እዚ ኩልና ንሰማማዓሉ እዩ። እታ ኣፍሮስ ኣብ ደገ ከይዳ ኣብ ብዙሕ ዓለማት እያ ኮብሊላ እታ ኣፍሮ ትብል። ንጽልምና ናብቲ መገሻ ምስ ከደ ካብ ኣፍሪቃ ድነገደ እዩ ንኽብሉና ዝተባሃልናዮ እዩ። ኣፍሮ ኣሜሪካን ድዩ፣ ኣፍሮ ዓረብ ድዩ፣ ኣፍሮሲ ካብ ኣፍሪካ ዝፈለሰ እዩ። ፊልመይ ከዓ ወዲ ነገደ እዩ ድብል ነጋዳይ፣ ፍላሻ ናይ ምንታይ ማለት እዩ። ስለዚ ኣፍሮ ኣነ ካብ ዓዱ ናብ ዓዱ ድሳገመ ንምባል እየ ኣፍሮ ኢለ እምበር፣ ኣፍሮ ንጨጉሪ ኣይኮንኩን። ክንደይ በረሓት ተዋሳእቲ ድዮም ዘለውኑ? ገንዘብካ ማእዝን ዶ ስሒተካ ኣሎ ሓቀይ? ቃልኻ ጦር እንዳሃረኸ ዝኣረኽዎ እዩ። ኣብ ግናይ ዘመንካ እሚኒ። ሽምጠይ ቁልፍን ሓውን ከም ዝጸውር ኣየቕለብካን ዲኻ? ኣብ መስርሕ ምስኣል ዝተጠቀሙሉ ሜላታት እውን ምስቲ ዝነበሮም ዓቕሚ መሳርሒታት ኣዛሚድካ ጽቡቕ ነይሩ ኢልካ ክግምገም ይከኣል። እንተኾነ ግን ገለ ጌጋታት እውን ሓሊፍዎም እዩ። ክንስእል ኢልና ምስ ወፈርና ኣብቲ እዋን፣ ሕጂ ኣይኮነን ንዛረብ ዘለና ማለት እዩ፣ ምኽንያቱ 7 ዓመት ንድሕሪት እየ ዝዛረብ ዘለኹ። ክንስእል ኢልና ክንከይድ ከለና ዓጢቕናያ ንኸይድ ዝነበርና ሓንቲ ቡምን እዚኣ XL1S ካሜራን እየን። ስለዚ ርዱእ ነገር እዩ፣ እቲ ናይ ብርሃን ምቅይያራት ኣብ ዝመጸሉ ግዜ ነታ ጸሓይ ኮፍ ኢልካ ምጽባይን ገለ እንተዘይኮይኑ ትውልዖ ፊል ላይት የለን፣ ተጥፍኦ ብርሃን የለን፣ ደገ ስለ ንስእል ዘለና። ሕጂ ንኤዲተር ይኽፍኣዮ ተባሂሉ እተን ሚኒ DV ንዑ እየን ዝጸዓና። ብዝጸንሐና ናይ ሽዑ ኣሰራርሓ እየ ዝዛረበካ ዘለኹ፣ ብናይ HD ኮንኩን ዝዛረብ ዘለኹ። ኣብ ሕጂ ኣብኡ ሶፍትዌር ዝበሃል ጠቕላላ እዩ፣ I don't know፣ እሶም እቶም ኤዲተራት ገለ ገለ ባዕሎም ዝጻወትዎ እንተዘይኮይኑ፣ ኣነ ኣብ ርእሰይ ዝነበረ ብዘይካ እቲ ናሬተር፣ ብዘይካ እቲ ኣብ ኢንትሮን ኣብ ኤንዲንን ዘሎ ኣፍሮ፣ ካልእ ብምልኡ ከምዚ ናይ ፍላሽባክ ንጥቀመሉ ብላክ ኤንድ ዋይት፣ ኢቭን ክሮም ኣይሓሰብክዎን ኣነ። ሕጂ ኣብዚ ኮይነ ጸፍ ድብለሉ ኣብነት የለን። ብላክ ኤንድ ዋይት ከምኣ እየ ሓሲበ ነይረ። ምኽንያቱ ኣብ ሓንቲ ስእሊ ኣላ ፉቴጅ ዝተጠቐምኩላ ናይ ጃንሆይ። ጃንሆይ እናኣተዉ እንከለዉ፣ በርቂ እሳ ሕብሪ ወላ ሓንቲ ክትከውን ስለ ዘይትኽእል፣ ብምሉኡ ድሕሪኤን ዝስዕባ ስእል ናታ ከለር ንኽሕዛ እየ ኣዚዘዮ ኣነ ንተኽለ ዓስቢ። ምኽንያቱ ኣብቲ እዋን እቲ እዩ እንድሕር ንብሎ ኣለና ነቲ ፉቴጅ፣ እቲ ኣሰራ ዝስዕብ ብዘይካ እቲ ከለር ዝገበርናዮ ኢንትሮን ኤንዲንን፣ እቲ ካልእ ፈሎው ንክገብሮ እየ ሓቲተዮ ነይረ ንተኽለ። ስለዚ እተን ኣብኡ ዘለዋ ጽባቐ ንዕኡ እየን ድምልከታ፣ እተን ኣብኡ ዘለዋ ጌጋ ከኣኒ ንዓይ እየን ድምልከታ። ምኽንያቱ ካብ ፍጥረተይ ካባኹም ስለ ዝተወለድኩ ቀሚሽ ኣደይ ሓንኪሉኒ ኢለ ድፈልጥ ሰብኣይ ኣይኮንኩን። ጌጋይ ተሓሚለ እየ ድወጽእ። ስለዚ ጌጋ ነይሩና፣ ሓቅኻ ኣለኻ ያሬድ፣ ክንጥንቀቕ ነይሩና። ሽዑ ዝጀመርኩዋ ፊልም ግን ሎሚ ምተወደአት ኣፍሮ። ምኽንያቱ 6 years፣ 7 years እዩ ክወስድ ነይርዎ በቲ ጥንቃቐ እቲ። ሳንቲም ሳንቲም ክንበል ኣውያት ኣውያት ኮነ። ሳንቲም ሳንቲም መሬት ኣውያት ንኣውያት ኮነት። ካብ ብርክት ዝበሉ ተሳተፍቲ ዝመጸ ርእይቶታት እውን ኣብታ ፊልም ዋሕዲ ደቂ ኣንስትዮ ነይሩ ዝብል እዩ። ኣወል ምኽንያት ናይዚ ብኸምዚ ዝስዕብ ይገልጽ። ክወጻ ከለዋስ ኣብ ሓንቲ ኢንተርቪው ናይ ሓንቲ ጅግና ርእየ ነይረ። ጨጉርናሲ ኣብ እምኒ ብእምኒ ቀጥቂጥና ዶ ቆሪጽና ኢና ወጺና ድብል ነይሩ ኖ። ሕጂ ከልዕላ እንተኾይነ ነዛ ሂሮ እዚኣ ናይ ገዛእ ርእሳ መዓት ደይውዳእ ታሪኽ ኣለዋ። ኣነ ከቋስላ ኣይኮንኩን ኣብ በትሪ ድሓዙ ኣጎባዝ እትየ። እተን ንፋስ ዝተወቕዓ ሽዑስ ወይ ተመሃሪት እያ ወይ ስድራ ክትጥውር ትሽቅጥ ደላ እያ። ስለዚ እዘን ክልተ ጠባያተይ እቲኣ ሽሮኣ ሸቂጠ እያ። እቲኣ ኸዓ ትምህርታ ቃሃዛ ትመላለስ ነይራ። ኪኖ እዚኣሲ ከመይ ኣቢለ እየ ኣነ ጻሕሊ ሒዛ ምስ ወዲ ነገደ ሻፎ ድሓዘ ሰብኣይ ጠጠው ከብላ እሞኣን ደይነበረ። ስምዒ እስከ ትጠለብዮ ዶ? ግደፍና እባ ግደፍና፣ ዝወደይ ብዘይ ሽግሩ ተእትውዮ። እዋ፣ እንታይ ጸገምኪ? ጸገምና ደኣ ንስኺ። ፈኾስኮስ ክትብሊ ገለ ኮይነ እባ ገለ ኮይነ እባ ትብሊ ብዘይ ሽግሩ ተእትውዮ። እስከ በጃኺ ኢለ ክስእልኪ ሽሮ ሸቅጢ። ኣብ ዓይንኺ ከይሰፍራ። እዋ፣ ኣይትገድፍኒ ኢኺ ጓል ኦቶ። መስርሕ ኣርትዖት ንጎኒ ገዲፍና፣ ኣበርክቶ ሜክኣፕ እውን ኣብ ምምስሳል ነገራትን ገጸ ባህርያትን ኣዝዩ ዓቢ እዩ። ኤፍሬም ዳንኤል ዳዲ እውን ፊልም ኣፍሮ ምስቲ ዝነበራ ናይ ግዜ ፍልልያት ንምዝማድ ዝተጻወቶ ተራ ኣቃሊልካ ዝረኣ ኣይነበረን። 3 ወርሒ ልምምድ ክንገብር ከለና፣ ሰብ ይኣምን ድዩ ኣይኣምንን ካልእ ሕቶ ይኸውን። 3 ወርሒ ሙሉእ ጨጉሪ ድቁረጽ ኣይነበረን፣ ጭሕሚ ድቆርጽ ኣይነበረን። ኩልና ከምዚ ብሳዕሪ ተቐልቂልና ዘለና ኢና ንመስል ኔርና። ኩሉ ሰብ እቲ ኣብኡ ዝረኣኹሞስ ብዘይካተን ፈይድ በላ ሕብሪ ጻዕዳ ሽበት ክኾና ተባሂለን፣ ካልእ ብምሉኡ ገጽና እዩ። እቲ ጭሕሚ ጭሕምና እዩ፣ እቲ ገጽ ገጽና እዩ፣ እቲ ጽልሚ ጽልምና እዩ።